سلام كما يتوعلوا كبرات تغطى فنو اير تي في نلومي ربع 15 مسكرم فرق معلتم فرقان زتلالو زينا ومسنادونا حيزنا لكم قيمنا لنا نمكتالكم بخبري إذا عدم يرن قبل سلاسي فلما كندر استزينا تمالي بسجر مرمراتات 4 زيجاتات بكورونا فيروس من كافون براغت انكلو حدد ما تفانيو أبحرشاو لمع التسني علي قدر زركبات ريتا بتبغى درجة كم زركبات حبيرون أولاد كوبانيا موقعزي حالات بأكوب دم لكيسوم سيمين كورا فتنا باليستيكا وميسايل كغون كم زغلت تقمتا أطوار كم زكايدة القوى حلو لو معامتا وأمريكا بزقات انبهري وحرقاتات زور عنوات لعلي 100 بليون دولار كم زقمت تحبيرون بريزيدنت جبتن قدام مينستر إسرائيل نابلو كنتات رسم محلر فلسطين تتكرر زرب أكايدوم زرزرات زينا حبريتا كاب مينستر تعنا تمالي أب موشبي مأكلات زوا مأكل بستجبرنا أي لابراتوري مرمراتات 4 زيجاتات كاب أسمرا بكورونا فيروس ملكافهم ترجعت اللهم إذا كم زيلون كله كورونا فيروس ترخيبه أب هوسبيتال زوا مأكل تعقبه كن كجبر لوتنحه حدا زيجا حاوي تفاني اللهم بز مسارات تقلال لاقوطري بكورونا فيروس زتلفو زيغاتات كسابلومي شدششحن سوسان حدن بتيح الله شدششحن 15 كابزيوم حاويوم زتفانو 4 بموز زتفليو شدش دما جنا اب هوسبيتالات تعقيبهم زركب يوم منستري تعنا 14 مسكرم 2020 حدن أبحرشاو لمعات تساني علي قدر زراب حازلوا طريت بعينة متنن تسينن أبطبو درجة كم زركبات قليتو وكيل إيرينا مانويل تسفاين زدلو زيناو تسبسب دونيكا صحيح أب تحت كوربوريشن طريتن زراتن أب زم حدر حرشاو لمعات تساني علي قدر زركبات طريت بزقبر لن كنكن بعينة متنن الناس السنة أبصبو كنتات كم زركبات قليتو أبتح الرشاو لمعات أكاد سرح حبت إنسسا أتو أرون كفلاني إرينا أبزهابو حبريتا علامات مدب قربت سبان سجان برتعو واغان موحاس مخان بمتقاس اتي أب مجمار زولو بروجيكت تسفا زهب مخانو أفليتهم أبزو وانزي سوسان حموشتن كابتن 370 إلبيجي عن كم زلوا قبل على تساقي من زمقب أدما 4 هكتار قتليا مقب إنسسا كم زدالو ولن بتوسخي حبيروم أبتتكال حكيم إنسسا أتو محمد نور بوغانو تريد بزقبر لن سرع مكتتال تعن أنت حليو تصبو إسسنا كم زلوا بمتقاس أمنو الزبات السنين زركبا نايولك تريتون إناتنك أسعصو كناتاتن كم زكاتاتلون أقلقلوت كم زهبون أبريهم بزم سرط أبز عامة الزين بركت زبالات تريد تسارقول حي مسل عجلام فروماي دمبل تنسيا كومون وشتاون قدامون بالعات وفر كتابت كم زكايدو أفليتهم وأن تتريد بقدوم حرشاو لمعات تساني علي قدر نتريتهم بزقبرو مكتتالن بزهبو أقلقلوت حكمنان مسناي كرامات تدميرو تريتهم أبصبو كنتات كم زركبا قليتهم أبزوا ما أكلت عنا طريت بموحاس زهبوا مهرتين مسسان زكايد تعري ببقوانو ممحياش يمتزالو وكيل يرينا يوناتان عبيهو بزعوا زيتا تكبر مدباتن زيتا رغبة وطيتن زدالو وطبطاب قرمسكال قرسكيهر ጨንፈር ሃብቲ እንስሳ ዞባ ማእከል ጥዕናን ቀረብ መግብን ጥሪት ብምውሓስ ካብአን ዝርከብ ምህርትን ምስሳን ይሰርሕ ኣሎ ሓላፍቲ ጨንፈር አቶ አማኑኤል ሃይለ ምስ ኤሪና ብዘካየዶ ቃለ መሕትት ጎን እቲ ጥዕና ጥሪት ንምውሓስ ዝካየድ ዘሎ መደባት ክታበትን ሕክምናዊ አገልግሎትን ቀረብ መዓር እንቋቁሖ ጸባን ውጽኢት ጸባን ከምኡውን ስጋን ምርጋጽ ብዑት ቢስራሕ ከም ዘሎ ገሊጹ نزي نمتكبار اتي چنفر ابنوسان زباتات بريخ سرجقا قال نفحن اسمران كإلاتات وافيرين نطف كم زلو حرشاتات قتاليا مقب انسسان متبعن مرصات كبتن مدقالن زكاير صعر دما اكلناتو كم زخونه ابريو ربحاتات حروم حزاتي بمغنزابون اب نوسان زباتات بريخ سرجقا قال نفحن كبابيتات اسمران لعلى 9,000 هكتار تحزيو أبصبق درجة كم زركب أفليتو حرست مبزحتهم تصبيت فرسكايم كوينم صنيعهم نزي كاب صباينة فرسكان مقلقال من سحرشا حملة مقب إسسا أم مقبي أب وحسنتنا يتصبا خبتي
ወሳኒ ታራ ስለ ዘሎ ምሩፅ ዘርኢ ቀጻሊ ንሓርሶ ዝዕድ ብተወሳኺ ዘለዋና ልዕሊ 9,000 ዝኾና ኣብ 4 ንኡሳን ዞባታት ዘለዋ ሕዛእታት ንምሕያልን ምክልኻልን ሓረሶት ተጠቀምቲ ብቑዕ መግቢ እንስሳ ክኾኑ ቀጻሊ ምኽርን ሓበሬታ ኢና ንህብ ዘለና ማለት እዩ ብዘይካዚ ካብ 2020 ጀሚሩ ጽቡቕ ምህርቲ ዝህባ ልዕሊ 161,000 ናይ ገደናን ንግድን ጨቓዊት ብስማዊ ክፍሊት ከም ዝተዓደላ ቀረብ መዓር ንምርጋጹን 800 ቆፎታት ንህብን ምስኡ ዝኸይድ ናውትን ንሓረስቶት ከም ዝተኸፋፈለ ዝሓበረ ኣቶ ኣማኒኤል ሓረስቶት ብዝተገብረሎም ናይ ናውቲ ደገፍን ስልጠናታትን ዘተባብዕ ውፅኢት ከም ዘመዝገቡ ሓቢሩ 161,000 ናይ ገደናን ናይ ንግድን ንሓረስቶት ተዓዲልዋን ኣለዋ ከምኡውን ልዕሊ 800 ቆፎ ንህብን ምስኡ ዝኸይድ ናውትን ህብን ንሓረስቶት ተዓዲልሎ ተመሳሳሊ ምስ ፕሮቶኮል ናይ ኮቪድ ከም ዝድለ ስልጣናታት ኣካይድና ክንከውን ንኽእልና ብውስን ዓቐን ንኽእላታትን ንሓረስቶትን ግን ስልጣናታት ውሃብ እዩ ውፅኢት ናይዚ ድማ ኣብ ምዕባይ ምህርትን ቃውሕን ማዕብን ውፅኢት ዓብን የመዝግብ ኣሎ ክትብል ትኽእል ኢኻ ኣብ ዞባ ማእከል ዝነጥፋ ማሕበራት 4 ናይ ፀባ ከብትን ኣፍረይቲ መዓርን ኣብ ዝሓለፈ 6 ተዋርሕ ልዕሊ 3.8 ሚልዮን ሊትሮ ፀባን ልዕሊ 300,000 ኪሎ መዓርን ከም ዘፍረያ ልዕሊ 3.6 ሚልዮን እንቋቑሖ ድማ ናብ ዕዳጋ ከም ዝቐረበ ብተወሳኺ ኣፍሊጡ ለበዳ ሕማማት ካብ እንስሳ ናብ እንስሳ ከምኡውን ካብ እንስሳ ናብ ሰብ ንምውጋድ ኣብ 2021 ንልዕሊ 3,200 ናይ ፀባ ከብቲ ፀረ ሕማም ኣናሶ ንልዕሊ 55,000 ጠለብ በጊዕ ድማ ፀረ ሕማም ጉልሓይ መሰል ክታበት ከም ዝተዋህበ ገሊጹ ተን ጥሪት እውን ካብ ሕማም ናፃ ክኾና ካብ እንስሳ ናብ ሰብ ዝመሓላለፍ ሕሳቡን ብግቡእ ክንከሃልዋ ንድሕር ኮይንና መጀመርያ ሰብ ፍልጠቱ ክዕብይ ኣለዎ ካልኣይ እቶም ሓረስቶት እውን ንቕሓቶም ከበርኹ ኣለዎም ሳልሳይ እቲ ናይ መንግስቲ ትካላት ኣመሓደርቲ እውን ኣብ ክታበት ኣብ ገል ብግቡእ ጥሪቶም ክኸትቡ ክከታተልዎም ናብ ኣከባቢኦም ዘለዉ ክኢላታት ድማ ክውከሱን ሓበሬታ ክረኽቡን ኣብ መወዳእታ ኣቶ ኣማኒኤል ሓረስቶት ብቐጻሊ ብዝወሃቦም ስልጠናታትን ሞያዊ ምኽርን ተሓጊዞም ምህርቶም ብምዕባይ ጠለብ ዕዳጋታት ንምምላእ ክፅዕሩ ኣብ ገጠራት ዝተመደቡ ሰሙያ ሕርሻ ድማ ፍልጠቶም ናብ ሓረስቶት ከም መሓላልፉ ተላቢዩ ኣብ ንኡስ ዞባ ጊንዳ ኣብ ንጥፈታት ምዕቃብ ማይን ሓመድን ምፍዋስ ማይ ኩዕታትን ዝርአ ዕዙዝ ተሳትፎኩም ኣብ መደባት ምግራብ ክድገም ፃውዒት ቀሪቦም ሎማ ዓመት ኣብ ወሰናትን ናይቲ ከተማ ጊንዳ ሰንጢቑ ዝሓልፍ ፅርግያ ኣስመራ ባፅዕ ብወፍሪ ተምሃሮ ንልምዓት ኣብ ዝተኳዕተ 5,600 ንፈልቲ ዝኸውን ጎዳጉዲ ምስ ምጅማር ክራማት ባሕሪ ኣግራብ ክትከሉ ውጥን ከም ዘሎ ወኪል ኤሬና ሓቢሩ ምትካል ኣግራብ ኪኖቲ ዝህቦ ግርማን ጽባቐን ኣብ ክሊማ ዘለዎ ኣስተዋጽኦ እውን ቀሊል ስለ ዘይኮነ እቲ መደብ ብኣድማዕነት ንኽትግበር ነፍሲ ወከፍ ዜጋ ኣብ ከባቢኡ ኣግራብ ክተክልን ንዝተተኽለ ክከናኸንን ክኢላታት ኣዘኻኺሮም ኣብቲ ንኡስ ዞባ ቅድሚ ሕጂ ኣብ ኣብያተ ትምህርቲ ዝተተኽለ ኣግራብ ውፅኢት ከም ተረኽቦ እዩ ዝግለጽ ነበርቲ ብወገኖም ውዳቤታቶም ብምሕያል ዝወሃቦም መደብ ንምትግባር ብንቕሓት ከም ዝሳተፉ ኣረጋጊጾም ኣባላት ኩባንያ መጓዓዝያ ሓራት ብዝትካእ ደም ዘይትትካእ ህይወት ንምድሓን ብዝወሰድዎ ተበግሶ ብትካል ደረጃ ንኻልኣይ ግዜ ደም ለጊሶም ንሳቶም ብ14 መስከረም ኣብ ባንክ ደም ብምምጻእ 44 ከረጢት ደም ከም ዝለገሱ ካብ ሃገራዊ ባንክ ደም ዝተረኽበ ሓበሬታ ኣፍሊጡ እቲ ብቐጻሊ ዝካየድ ዘሎ ጎስጓሳት ኣብ ምብራኽ ኣፍልጦን ንቕሓትን ሕብረተሰብ ዓቢ ተራ ከም ዘለዎ ዝሓበረ ሓላፊ ምምሕዳር ኩባንያ መጓዓዝያ ሓራት ኣቶ ሙሴ ገዛኢ ልክሲ ደም ፃውዒት ዘድልዮ ከም ባህል ክሰርቕ ዝግብኦ ሰናይ ዜግነታዊ ተግባር ምዃኑ ገሊጹ እዞም ብእኩብ ዝለገሱ ኣባላት ኣቐዲሞም ብውልቂ ክልግሱ ዝጸንሑ ከም ዝርከብዎም ዝሓበሩ ኣባላት ኩባንያ ብትካል ደረጃ ተጠርኒፎም ዝገበርዎ ወለንታዊ ልግሲ ደም ኣብ መጻእ እውን ክቐጽልዎ ምዃኖም ኣፍሊጦም ክቡራት ተዓዘብትና ድሕሪ ዝሓጻር መሰጋገሪት ኣገራዊ ዜናታት ክስዕብዩ ሰናጽርሑ ኣብ ዜናታት ወጻኢ ሰሜን ኮርያ ትማል 14 መስከረም ናይ ባሊስቲካዊ ሚሳይል ክኸውን ከም ዝኽእል ዝተገመተ ዝተራቐቐ ኣጽዋር ፈተነ ከም ዘካየደት ንሰብ መዚ ምክልኻል ደቡብ ኮርያን ጃፓን ብምጥቃስ ማዕከናት ዜና ኣቃሊሐን ሚኒስትሪ ምክልኻል ደቡብ ኮርያ ብዘውፅኦ መግለጺ እቲ ክልተ መንባሩ ዝተገልጸ ፈተነ ካብ ማእከላይ ሸነኽ ሰሜን ኮርያ ነቒሉ ናብ መብራቃዊ ማያዊ ግዛኣት ሃገር ገጹ ከም እተኻየደ
أفليتو እቲ ሚኒስትር ወሲኹ እዚ ፈተነ እዚ ሒደት መዓልታት ድሕሪ እቲ ናይ ነዊሕ ርሕቀት ክሩዝ ሚሳይል ፈተነ ይስዕብ ምህላዊ ዝሓቢሩ በዚ ተኸታታሊ ፈተነታት ሰሜን ኮርያ ዝሰግኡ መራሕቲ ደቡብ ኮርያን ጃፓንን ሎሚ 15 መስከረም ህጹጽ ኣኼባ ካቢነ ሚኒስትራትን ላዕለዎት ሰብ መጸጥታን ከም ዘካየዱ ተገሊጹ ቀዳማይ ሚኒስትር ጃፓን ዮሺሂደ ሱጋ ኣብ ዝሃቦ ጋዜጣዊ መግለጺ እቲ ፈተነ ንጸጥታን ውሕስነትን ሃገሩ እቲ ዞባን ብኸቢድ በዓሉታ ዝጸሉ ምዃኑ ብምግላጽ ኮኒንዎ ኣሎ እዚ ሰሜን ኮርያ ኣካይዳቶ ዝበሃል ዘሎ ፈተነ ናይ ባሊስቲካዊ ሚሳይል ምዃኑ ምስ ዝረጋገጽ ነቲ ኣብ ልዕሊኣ ጸኒዑ ዘሎ እገዳታት ዝጥሕስ ምዃኑ እዮም ተንተንቲ ህልው ኩነታት ዞባ ዝሕብሩ ዘለው እንተኾነ ግን ሰሜን ኮርያ ብወገና እዚ ቀይድታት እዚ ነተን ዓበይቲ ሃገራት ዘይምልከተን በይናዊ ስጉምቲ ስለዝኾነ ሕጋውነቱ ኣይተቐበሎን እያ ካብቲ ዛዕባ ከይወፃና ላዕለዎት ወከልቲ ጃፓን ኣሜሪካን ደቡብ ኮርያን ትማሊ 14 መስከረም ኣብ ከተማ ቶኪዮ ጃፓን ተራኺቦም ኒክለሳውን መደባት ሰሜን ኮርያ ኣማዕቢላቶ ዘላ ሚሳይላትን ኣመልኪቶም ዘትዮም እቶም ወከልቲ ነዚ ርክብ እዚ ዘካይዱ ዝቃላሕ ዘሎ ሰሜን ኮርያ ዘካየደቶ ፈተነ ሚሳይል ኒክለሳዊ ኣጽዋር ክዋደደሉ ከም ዝኽእል ዝእመት ትንታነታት ብክኢላታት ተዓውዲ ኣብ ዝወሃበሉ ዘሎ እዋን እዩ ላዕለዋይ ተጸዋዒ መንግስት ኣሜሪካ ኣብ ጉዳይ ሰሜን ኮርያ ሱም ኪም ኣብ ዝሃቦ ጋዜጣዊ መግለጺ ሰሜን ኮርያ ዘካየደቶ ፈተነ ንኣገዳስነት ጥቡቕ ርክብን ምትሕባርን ሰለስቲአን ሃገራት ዘጉልሐ ምዃኑ ሓቢሩ እቲ ላዕለዋይ በዓል ስልጣን ኣስዒቡ ኣሜሪካ ንዘሎ ፍልልያት ብዲፕሎማስያዊ ዘተ ንምፍትሑ ዘለዋ ቁርብነት ገሊጹ ሰለስቲአን ሃገራት ነቲ ኣብ እዋን መምሕዳር ዶናልድ ትራምፕ ተበጊሱ ነዊሕ ከይሰጎመ ዝተኸልፈ ዲፕሎማስያዊ ጻዕሪ ንምብርባር ኣብ ዘኽእል መዳያት ክዝትያ ምጽንሐንዮም ጸብጻባት ዝሕብሩ እንተኾነ ግን መንግስቲ ሰሜን ኮርያ ኣሜሪካን ደቡብ ኮርያን ኣብ ወሰናስን ሃገሩ ዘካይድኦ ወተሃደራዊ ልምምዳት እናቐጸለ ኣብ ልዕሊ ሃገሩ ጸኒዑ ዘሎ እገዳታት ከይተላዕለን ምስ ኣሜሪካ ኣብ ዲፕሎማስያዊ ዘተ ከኣቱ ከም ዘይኮነዩ ብተደጋጋሚ ክገልጽ ጸኒሑ እዚ ትማሊ ተኻይዱ ዝበሃል ዘሎ ፈተነ ድማ ክበጋገስ ትጽቢት ተገይሩሉ ዝጸንሐ ዲፕሎማስያዊ ልዝብ ዝቐንዐ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለው ኣብ ኣሜሪካ ክሊማዊ ነውጢ ብዘስዓቦ ባህርያዊ ሓደጋታት ዝወረደ ዕንወት ልዕሊ $100 ቢልዮን ከም ዝግመት ፕሬዝደንት ጆ ባይደን ኣሚቱ ፕሬዝደንት ባይደን ነዝሓበረ ኣብ ክፍላተ ሃገር ካሊፎርኒያን ኮሎራዶን ብሓደጋታት ባርዕ መሮር ዕልቕልቕን ህበብላዊ ማዕበላትን ብኸቢድ ዝተሓሰ ከባቢታት ኣብ ዝበፅሓሉ እዩ ሓደጋታት ዕልቕልቕ ህበብላዊ ማዕበል ኩቱር ዋዒ ባርዕ መሮርን ካልእ ባህርያዊ ሓደጋታትን ዕለታዊ ተርእዮ ኮይኑ ከም ዘሎ ዝጠቐሰ ፕሬዝደንት ባይደን ኣብዚ ዓመት እዚ ሓደ ካብ 3 ሰባት በቲ ሓደጋ በኣሉታ ከም ተጸልወ ኣረዲኡ ፕሬዝደንት ባይደን ሓምላይ ቁጠባዊ ወፍሪ ንምትብባዕን ክሊማዊ ነውፂ ዝጠንቁ ብርቱዕ ባህርያዊ ሓደጋታት ዘውርዱ ዕንወት ንምምካትን ዘኽእል ትሕተ ቅርጻዊ ምትዕራይ ንምክያድ ናይ $3.5 ትሪልዮን ባጀት ክስልዕ ዕማመ ኣቕሪቡ ከም ዘሎ ይዝሕበር እንተኾነ ግን ሓያሎ ተጣበቕቲ ኣከባቢ እቲ ሃገር ዝትፋእ በከልቲ ጋዛት ንምቁፅጻር ቅልጡፍ ስጉምቲ ክትወስድ ናይ ፖሊስን ኣተሓሳስባን ለውጢ ከም ዘድልያዮም ዝሕብሩ ዘለው ኣሜሪካ ብትፋእ በከልቲ ጋዛት ብቀዳምነት ካብ ዝስርዓ ሃገራት ዓለምያ ቀዳማይ ሚኒስተር እስራኤል ናፍታሊ በነት ብ13 መስከረም ኣብ ሻርም ኣሸኽ ግብፂ ምስ ፕሬዝዳንት ዓብዱልፋታሕ አልሲሲ ተራኺቡ ኣብ ምድንፋዕ ጸጥታውን ወተሃደራውን ዝምድና ክልቲአን ሃገራት ብሓፈሻ ህልው ኩነታት ዞባ ማእከላዊ ምብራቕ ድማ ብቐንዱ ዘተኮረ ዝርርብ ከም ዘካየዱ ተሓቢሩ ፕሬዝዳንት አልሲሲ ኣብ ዝሃቦ መግለጺ ሃገሩ ኣብ ርእሰ ምምሕዳር ፍልስጤም ሰላምን ጸጥታን ንምርግጋጽ ንእትጻወቶ ዘላ ምቕሉል ኣበርክቶ ድሕሪ ምግላጽ ንኣገዳስነት ሃገራዊ ደገፍ ኣብቲ ዝካየድ ዘሎ ጻዕሪ ኣነጺሩ ግብፂ ብመሰረት ፍታሕ ክልተ ሃገራት ኣብ ዞባ ማእከላዊ ምብራቕ ዘላቒ ሰላም ንምርግጋጽ ንዝካየድ ጻዕሪ ከም እትድግፍ ፕሬዝዳንት አልሲሲ ኣረጋጊጹ ቀዳማይ ሚኒስተር ናፍታሊ በነት ብወገኑ ጉዳይ ወሽመጥ ጋዛ ከምኡውን ብመንጎነት ግብፂ ኣብ መንጎ እስራኤልን ዕጡቕ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኽሲ ዘላቕነት ንኽህልዎ ክውሰድ ኣብ ዘለዎ ስጉምትታት ብዝምልከት ምስ ፕሬዝዳንት አልሲሲ ከም እተዘራረበ ሓቢሩ ነቲ ርክብ ድማ ኣብ መዳይ ዲፕሎማሲ ጸጥታን ቁጠባን ኣብ መንጎ ክልቲአን ሃገራት ኣብ መጻኢ ብዛዕባ ዝህሉ ዝምድናታት እምነ መሰረት ዘንበረዩ ክብል ገሊጽዎ
مرح منجست إسرائيل بجبتي ناي سرح مبتح كفتم عبز حلف 10 عامات ناي فلما مخانو تأبصباتي تقصو عبز حلف ورح جنبت عب منجو إسرائيل فلسطين من قصقاس حماسن نعسرت حدا معالتات زغت ألن هيوت لعل كل 257 زغزفن جتشت عبز حلف سالستي بزتخايدة من لوات مدقعتات روكيت كبيد برتن داقماي كي العال تسجيو كم زلو تنتهلو كنتات تزوبا سقاتهم يقلتو لو كبرات تعزبتنا نسعى استدلو زينا مسرادونا نمززم أرست زينا كندقم تمالي بستقبل مرمراتات 4 زيقاتات بكورونا فيروس ملكافو مكراغت انكلو حدد ما تفانيو أبحر الشاوي اللي معاد تساني علي قدر زركبات ريت أبزبوت رجاه كم زركبات حبيرو أبالات كوبانيا موقعاتي حرات بأكل دم لكيسوم سمين كوريا فتنا باليستيكا وميسايل كخون كم زخل استقامت أطوار كم زكايدة تقاوح اللون لو معمتها بأمريكا بزقات أما بهرا وحدقا زورد عنوات لعلي $100 بليون كم زقمت حبيرو بريزيدنت قبس انك أدوى منستر إسرائيل أبهلو كنتات رئيس محدار فلسطين ذاتو كورة زرب أكايدون نايس عزينا ومستنادونا أبزي تزازي ملون سلام كتالكم نمسكن معلتي سلام كبرات تعزبتنا كم يصنحكم على تاوزينا سبورت حزلكم قريبه زلخو ناتنائيل زميكيلم مكتتالكم دما بخبري عدم نميتن 87 ህጻናት ዘሳተፈ ሚቲሊቅ ተባዕትዩ 87 ደቂ ኣንስትዮ ዘኽተተ ክረምታዊ ስልጠና ውድድርን ባይተ ቴኒስ ማሕበር ደንበሰንበል መጋረጁ ዓጽዮም ኣብቲ ዝተኻየደ ውድድር ሓላፊ ባህልን ስፖርትን ዞባ ማእከል ኣቶ እንድሬስ ኣስመሮም ምክትል ፕሬዚደንት ፌደሬሽን ባይተ ቴኒስ ኤርትራ ኣቶ ዮሐንስ ተስፋይ ፕሬዚደንት ፌደሬሽን ባይታ ቴኒስ ዞባ ማእከል ኣቶ ከሊፋ ዕልመ ዝተገብረሎም ወለድን ኣፍቀርቲ ስፖርትን ኣብ ዝተረኽብሉ ዕለት ዝሓለፈ 5 መስከረም ኣብ ክለብ ደንበሰንበል ተዛዚሞም مسرت تعود ولدر بايت تنس انكرايوم اباونس دقي تبعتين دق انستيون هياب كبر اب ابيغايل باولوس يوحنس مون فاطمه حسين السيد مسجن راي افريم يوم اب رالي دقي تبعتين رالي دق انستيون مدحني كيتاچو لوام علم قداموت كون انكلو يو اسما حري سليهم تدرسن كالاي كوينوم امانيل اسروم مسوينتانا زرايدما سالساي درجه حزوم اب هاف كورت دقي تبعتيو ናይ ደቂ ኣንስትዮን ቀዳሞት ኣዶናይ ኪዳነ ምስ ኣቢጋይል ቴድሮስ እንከኾኑም ሰናይ መሓሪ ምስ ሃና መንግስቲ ኣብ ካልኣይ ደረጃ ሒዞም ራእይ ዮሴፍን ሮዳ እንድሪያስን ድማ ሳልሰይቲ ኮይኖም ኣብ ናይ ትሕቲ 14 ዓመት ሚኒ ቴኒስ ደቂ ተባዕትዮን ሚኒ ቴኒስ ደቂ ኣንስትዮን ቀዳሞት ዝኾኑ ኤሊድያ ሳሙኤል ምስ ሻሎም ኣሚነ ካልእቲ ኦቤድ ናምን ምስ ህያቤል ዮሐንስ ላሜክ የማንን ህያብ ዳንኤልን ባ ናይ ሳልሳይ ደረጃ ሒዞም ኣብ ናይ ትሕቲ 16 ዓመት ፉል ኮርት ደቂ ተባዕትዮን ፉል ኮርት ደቂ ኣንስትዮን ኤስሮም ክንፈ ምስ ሜላሲና ፍሳይ በረኸት ምስ ሳሮን ልዑል ኣሎኒ ንኣምን ምስ ሰምሃር መንግስታብ ካብ ቀዳማይ ክሳብ ሳልሳይ ንዘሎ ደረጃ ተመቂሎም ኣብ ናይ ትሕቲ 18 ዓመት ፉል ኮርት ደቂ ተባዕትዮ ቀዳማይ ሳሙኤል ዕቁባይ ካልኣይ ቶማስ ፍሳይ ሳልሳይ እሰይ ገብረ ህይወት ብምዃን ሽልማቶም ካብ ዝተፈላለዩ ዕድማት ናይ ተማዓልቲ ተቐቢሎም كبرات تعزبتنا دلوم يعلت زتدالو زينا سبورت أبزي تفسيملو مسكال مدبات إيري تي في نقرفكم بوغاني سلام